سلامتنا نقدم كبران تخطاتلتي إرتريان ميديا نيتورك نساعد زي تدالو زيناتات وشتن وصان إنه بقدام النتار استاذ زينا بيت تمرت تحقاق استنرس من دفر 14 مسكر 217 تمهارو أمر رقام أبنو زوبا رعتا حرقاتات انبطا كقطان كلهم أب سمينا وكيحي بحر دماء قطالي كولالاتات مكتثالاتني كايدالهم أقراو محبر ولنتاوين لقست دم إيرترا عباي بريطانيا كابزنو برزيقاتات نواتاو دقف رخيبوم ترك مسقري اختفتيرو بزولو زي مكداوا بالعليا قصدق زخيل اقدا نتكونتات مليسو زحلالو قومخانوات انكغام منقست بريطانيا كورونا فيروس نمكتان زوت صمم الحيتات قبل علزت حسابات كبيد مقطعة كبين مخانو قليتهم أب هند بزقات محادقة مفراس هنصابو وحود شمون سبات ميتهم أمريكا أقدموا تلاعيلو نزنبرة إقدا إيران دقي مغتصنع أو جام روسيا تشاينا حبراو تدراو لممدي كايدا كمزلوها تقليتهم أب أفغانستان نمعسكر طالبان علامات قبر متقعت نفرتي تخايدوم زرزرات زينا سلام زغبركم تخطاتلتي إيرتريان ميديا نيتورك زيانتات وشت حجر حيزالكم قريبا لخو نمكتتالكم بخبر عدم بيت تمرت تحقاقست نرس من دفرا ب19 مسكرم 117 تمهارو أمريغا بيت تمرت تحقاقست نرس من دفرا ب19 مسكرم أب زكايدتو سنة سرعت 117 تمهارو أبالات مبل 13 كورس بدرجة سيرتيفيكيت أمريغا دايركتور تابع تمرتي أتو برخت في الصحية أبزها قال تمرقتي أبز حيال نيمخة كورونا فيروس جزء قون تمرتم نهزبهم كابت حمام نمكل خال نزجبروا وفيا بركتوا بممقاس ممرقتا معت أو حدا معرفن مخفات حدش معرفن سلزخانة أبصرحوا من معبال نفسه من توجهات كخانو أزخاخيرو أب مينستر عنا حلافيت أحد موحد أبعت تمرتي تحقاقست نرس بزباطات سيستر ألغانش تخلى جرجش بوجنا لو معمد بيت مرت من دفرة 117 بيت مرت بارنتو 100 بيت مرت جين دعدما 9 بدمر 310 تحقاقست نرس كم زمرة أب متقاس كابزيوم تنسوسان كل تنمية تاويت دك أنستيو مخانن جليتام مويا نرس كبرن عطبون مويا وكالتي زبالة جزاوي وانا دايركتور كفل بوليسي وطنن من معبال عام 7 دكتور برهان دبرو دما زلنا يوان إيرترا تركبن كلن هاجرات علم شطوطات زلاق لمعتن أدماسا وشفنة عنان كساب كل تشحن سالسان نمرققات عبرتي عند سرحلو زلوا مخانو بمتقاس من معبال عام 7 كابتوم كاندي أعنود كم زخانة آنتيروم وكيل تمرقت بقديعة بخلص حساب جبرن بزقسم ومياه وتمرتي أفلط حبرة السب أب حكمنا ومداي كب مبال تعين معبولن حبرة السب نمهنات الجامم كم زبركتو الرقاقيتام أبنو الزبا الرعتا حدقاتات أنبت أخقتا أنكلو أرسيمنا وإحبحر دماء كالتالي كوليلاتاتن مكتتالن يكايدالهم أبزوبا دبوباو إحبحرين زوبا الرعتا زترأي إسلام بتأم دربدا هزبن سراويتن بزكايدو أدمع السرح قعزون قدعاتن تغزيوم بمسرة حبريتا حلاف المعات بغلي أبتن الزوبا أتو تسفى ماريان برهانة نيفلما تريو إسلام بتأب سلاسان حدا النحاسة أمن محدار كبابي بحيتا همز نبرة أبزغط ألا وحدات معالتات دما نابر بعتا من محدارات كبابن شدوش عدتاتن كم زسفح فحة زد اللعاء مسابن مسار حيتاتن بموفارن مدهانيت بمنسناسن دما كم زت أفئة أبريهم كاب ورح جنبت جمير زتخست دبنان زنابن زعبل لو كنتات أير نمتفيان بتأ كاب زحجزو روحيتات من بارو زتغسا أتو تصفى مريم اتزعبي سراح من فارك جمرة أخل عقم سبن مسالات يعتاتن بموهات موقوت تطارو كم زنبرة حبيروم أسيمنا وإحبحر دما مهرتي أبقى فوق سابزاتو ببقوانون ببكبابيون زتأفيا عن بتأم دربرة خين فرن موقوت تطارو كتالي كوليلاتاتن مكتتالن يكايدالهم كم أكل نيزي أمونغون الزباطات فورون قل علون كبابيتات وونغوبو زترعي أم بتأم دربدان متفاق زكاير زلو حيال نيمكتتالن من تأقمد هاني تنسرحات أدمع وطئتي ركبو كم زلو أبتسرح نستوافر ميوان بمتقاس زرخبني وحابريتا ينتر اتخونتات زاقيت زساكف كم زيكونا انتخونا قن تسفيح مريت لميعو بمهلاو كوب تاخم عبل تخلو سلزلو باقو كلو انتناو مدلاوات يقبر كم زلو اتم كيلاتات قليتهم
ኣብ ዞባ ሰሜናዊ ቀይሕ ባሕሪ ተረዮ ኣንበጣ በብዓመቱ ኣብ ብዝሕን ስፍሓትን ዝፈላለ እኳ እንተኾነ ቀጻሊ ከም ዝኽሰት ዝጠቐሱቶም ኣብ ምክትታል ኣንበጣ ዝተዋፈሩ ኣባላት ሚኒስትሪ ሕርሻ ሎሚ ዓመት ካብ ጎረባብቲ ሃገራት ናብ ኤርትራ ዝሰገረ ግና ሓደገኛ ምንባሩ ብምግላጽ ብዝተሰላሰለ ውሁድ ጻዕሪ ንምቁጽጻሩ ከም እተኻለን ዘሰክፍ ኩነታት ከም ዘየለን ኣረዲዮም ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣብ ዓባይ ብሪጣንያ ካብ ዝነብሩ ዜጋታት ንዋታዊ ደገፍ ረኺቡ ኣብ ዓባይ ብሪጣንያ ዝነብሩ ዜጋታት ንሃገራዊ ማሕበር ወለንታውያን ለገስቲ ደም ኤርትራ ንዋታዊ ሓገዝ ኣበርኪቶም ኣደ መንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ወይዘሮ ኣለም በርሀ ኣብ ዝሃበቶ ሓበሬታ እቲ ዝተበርከተ ሓገዝ ንቤት ጽሕፈት ስነዳ መጎሳጎስን ካልእን ዘገልግል ከም ዘጠቓልል ብምጥቃስ ምስጋናኣ ነቲ ተበግሶ ንዝወሰዱ ዜጋታት ኣቕሪባ نتحجز زركبوا أبلات محبر متحجج لكسدم أب عباي بريطانيا بجديهم بزتك أدم زيت تك هيوت نمدحان زعيزلو هجراوي محبر ولنتوين لجستدم إيرترا نمحيال زجبروا أبركتوك أتعلم مخانو جاليتهم ኣብ ዜና ወጻኢ ቱርኪ ብጉዳይቲ ምስ ግሪክ ተፈጢሩ ዘሎ ዘይምቅዳው ኣብ ልዕሊያ ክጸድቕ ዝኽእል እገዳ ነቲ ኩነታት መሊሱ ዝሓላለኽ ምዃኑ ጠንቂቓ እታ ሃገር ነዚ መጠንቀቕታት ዝሃበት ኤውሮጳዊ ሕብረት ኣብ ልዕሊያ እገዳ ንምጽዳቕ ዝኽእል ንህፁፅ ኣኼባ ኣብ ሰሙን እዚ ከካይድ ምዃኑ ድሕሪ ምሕባሩ እዩ ሃገሩ ነቲ ብጉዳይ ዕደና ባህርያዊ ጋዝ ምስ ግሪክ ተፈጢሩ ዘሎ ዘይምቅዳው ብዘተ ንምፍታሕ ቅርብቲ ከም ዘላ ዝገለጸ ሚኒስትሪ ጉዳያት ወጻኢ ቱርኪ ኤውሮጳዊ ሕብረት ኢዱ ካብ ብምእታው ክቁጠብ ጸዊዑ ኣሎ ቱርኪ ኣብ ምብራቃዊ ማእከላይ ባሕሪ ተካይዶ ዘላ ዕደና ባህርያዊ ጋዝ ምስ ዘይተቋርጾ ኣብ ልዕሊያ እገዳ ከጽድቕ ምዃኑ እዩ ሕብረት ዝገልጽ ዘሎ ኣባልቲ ሕብረት ዝኾነት ፈረንሳ ኣብ ዝሓለፈ ቀረባ ሳምንታት ምስ ግሪክ ሓቢራ ኣንጻር ቱርኪ ዝዓለመ ወተሃደራዊ ልምምድ ከም ዘካየደ ዝፍለጥ ኮይኑ መንግስቲ ቱርኪ ነቲ ቀጥታዊ ምትእትታው ከም ተቃውሞ ጸብጻባት ይሕብሩ እዚ ኣብ መንጎ ቱርክን ግሪክን ተኸሲሱ ዘሎ ዘይምቅዳው ድሕሪ 1974 ብጉዳይ ቆጵሮስ ኣብ መንጎን ካብ ዝተፈጥረ ተመሳሳሊ ኩነታት ዝኸፍአ ምዃኑ እዩ ዝግለጽ ካብቲ ሽዑ እዋን ሰሜናዊ ክፋል ቆጵሮስ ብቱርኪ ደቡባዊ ክፋል ድማ ብግሪክ ከም ዝመሓደር ይፍለጥ ምስ ቆጵሮስ ዝዳወብ ምብራቃዊ ሸነኽ ማእከላይ ባሕሪ ብባህርያዊ ጋዝ ሃብታም ብምዃኑ ቱርክን ግሪክን ነቲ ባህርያዊ ጸጋታት ኣብ ምምዝማዝ ይተፋናና ከም ዘለዋ እዩ ዝግለጽ መንግስቲ ብሪጣንያ ኮሮና ቫይረስ ንምግታእ ንዝወፁ መምርሒታት ኣብ ልዕሊ ዝተሓሱ ሰባት ክሳብ $13,000 መቕጻዕቲ ክብይን ምዃኑ ገሊጹ እቲ መንግስቲ ነዚ ዝሓበረ መጠን መልከፍቲ ናይቲ ለበዳ እናወሰኸ ድሕሪ ምምጽኡ እዩ እቲ ውጥን ካብ ዝመጽእ 28 መስከረም ኣብ ተግባር ክውዕል ምዃኑ ዝገለጸ ቀዳማይ ሚኒስተር ቦሪስ ጆንሰን ዜጋታት በቶም መምርሒታት ክቕየዱ ኣተሓሳሲቡ ካልኣይ ማዕበል ለበዳ ኮሮና ቫይረስ ዘይተርፍ ምዃኑ ዝገለጸ ሚኒስትሪ ጥዕና ብሪጣንያ ብወገኑ ህዝቢ ነቶም መምርሒታት ክኽብሮም ኣዘኻኺሩ ኣብ ብሪጣንያ መጠን ሞት ኮሮና ቫይረስ ልዕሊ 42,000 መጠን መልከፍቲ ድማ ልዕሊ 394,000 ከም ዝበጽሐ እዩ ዝግለጽ ብዓለም ደረጃ ጠቕላላ ቁጽሪ ብኮሮና ቫይረስ ዝተለኹ ሰባት ናብ ልዕሊ 31 ሚልዮን ዝሞቱ ኸኣ ናብ ልዕሊ 965,000 ዓሪጉሎ ኣብ ከተማ ሞምቤይ ህንዲ ናብ ሎሚ 21 መስከረም ኣብ ዘውግሐ ለይቲ ብዘጋጠመ ሓደጋ ምፍራስ ህንጻ ብውሕዱ 8 ሰባት ከም ዝሞቱ ሰመዝቲ ሃገር ሓቢሮም በቲ ኣብ በዓል 3 ደርቢ መንበሪ ህንጻ ዘጋጠመ ሓደጋ ልዕሊ 20 ሰባት ዳሃዮም ጠፊኡ ምህላው ዝሓበሩ ሰመዚ ሲቪላዊ ድሕነት ህንዲ ቁጽሪ ምዉታት ከይውስኽ ስጋኣቶም ገሊጾም ጠንቅቲ ሓደጋ ዛጊት እኳ እንተዘይተነጸረ እቲ ህንጻ ብዝነበሮ እርጋን ኣብ መዝገብ ኣስጋእቲ ህንጻታት ሰፊሩ ከም ዝጸንሐ እዩ ዝሕበር ኣብ ህንዲ ከምዚ ዓይነት ሓደጋታት ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት ኣብ ዝሓለፈ ወርሒ ነሓሰ በዓል 5 ደርቢ ህንጻ ብምፍራሱ 13 ሰባት ከም ዝሞተ የረዱ ኣብታ ሃገር ኣብ 2017 ብዘጋጠመ ተመሳሳሊ ሓደጋታት ልዕሊ 1,200 ሰባት ከም ዝሞቱ እቶም ጸብጻባት ብተወሳኺ ይጠቕሱ ኣሜሪካ ቀዲሙ ተላዒሉ ዝነበረ እገዳታት ኢራን ደጊሙ ክጸንዕ ብ19 መስከረም ኣውጃ ኣሜሪካ ነዚ ስጉምቲ ዝወሰደት ኣብ ልዕሊ ኢራን ጸኒዑ ዘሎ እገዳ ኣጽዋር ክናዋሕ ዘቕረበቶ ሕቶ ካብ ባይቶ ጸጥታ ሕቡራት ሃገራት ተቐባልነት ድሕሪ ምስኣኑ እዩ እቲ ኣብ ልዕሊ ኢራን ጸዲቑ ዘሎ እገዳ ኣጽዋር ዝመጽእ ወርሒ ጥቅምቲ ከበቅዕ ምዃኑ እዩ ዝግለጽ ባይቶ ጸጥታ ኣብ ጉዳይ ኢራን ግቡእ ተርኡ ከም ዘይተጻወተ ዝወቐሰ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ሃገሩ ነቲ በይናዊ ስጉምቲ ክትወስድ ከም ዝመረጸት ኣፍሊጡ እዚ ከምዚ እንከሎ ኣሜሪካ ነዚ ሓድሽ ውሳነ ኣብ ልዕሊ ዝተሓሰት ዝኾነት ትኹን ሃገር ስጉምቲ ክትወስድ ከም እትኽእል ኣጥንቂቓላ ኣብ ኒክሌሳዊ ስምዕ ኢራን ዝኸተማ ፈረንሳ ጀርመንን ብሪጣንያን ነቲ ብኣሜሪካ ዝተወስደ ስጉምቲ ተቃዊሞን ኣለዋ ብመሰረቲ ኣብ 2015 ዝተበጽሐ ስምዕ ኢራን ኒክሌሳዊ መደባታ ክትንኪ ኣምሳይኡ ድማ ኣብ ልዕሊያ ጸኒዑ ዘሎ እገዳ ብኸፊል ክለዓል እዩ ዝብል ነይሩ ይኹን እምበር ኣብ መፋርቕ 2018 ካብቲ ስምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ከም ዝጸንሐት ጸብጻባት የረዱ
ከም ሳዕቤኑ ተግባራውነት ናይ ትስምዕ በአጉ ኣብ ሓደጋ ከም ዝኣተወ ክትጥቀስ ጸኒሑ ኣሜሪካ እገራታት ኢራን ዳግማይ ክጸድቕ ብምውሳና ኣብ መንጎ ክልቲአን ሃገራት ተፈጢሩ ዘሎ ኩሉ መዳያዊ ዘይምቅዳው ካልእ ኣንፈት ክሕዝ ከም ዝኽእል ይእመት። ብ19 መስከረም ኣፍጋኒስታን ንማዓስከር ጣሊባን ዕላማ ዝገበረ መጥቃዕቲ ነፈርቲ ከም ተኻየደ ማዕከናት ዜና ቃሊሐን። በቲ ኣብ ሰሜናዊ ምብራቕቲ ሃገር ዝተፈጸመ መጥቃዕቲ ብውሕዱ 40 ኣባላት ናይቲ ዕጡቕ ጉጅለ ከም ተቐትሉ ሚኒስትሪ ምክልኻል ኣፍጋኒስታን ሓቢሩ። ይኹን እምበር በቲ መጥቃዕቲ ኣብ ኣባላቱ ብዛዕባ ዝወረደ ሰብኣዊ ጉድኣት ዘይጠቐሰ ጣሊባን ልዕሊ 40 በርጌስ ህይወቶም ከም ዝሰኣኑ ግን ኣፍሊጡ። እቲ መጥቃዕቲ ብመን ከም ተኻየደ ዘግይታ ኣይተነጸረን። እንተኾነ ኣብዚ ሳልስቲ እዚ ኣብ ልዕሊ ዕላማታት ሰራዊቱ መጥቃዕቲ ከም ተፈጸመ ዝወቅስ መንግስቲ ኣፍጋኒስታን ሕነ ናይ ምፍዳይ ስጉምቲ ወሲዱ ክኸውን ከም ዝኽእል ግምታት ኣሎ። እዚ ሓድሽ መጥቃዕቲ ቅልውላው ኣፍጋኒስታን ንምዕራፍ ኣብ መንጎ መንግስቲ ሃገርን ጣሊባንን ተጀሚሩ ንዘሎ ዘተ ሰላም ከይዓናቕፎ ናይ ቀረባ ተዓዘብቲ ስጋቶም ይገልጹ። እቲ ዝርብ ኣስታት 19 ዓመታት ንዘቕፀረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ እወታዊ ውፅኢት ክርከቦ ከም ዝኽእል እዩ ክእመት ጸኒሑ። ሩስያን ቻይናን ትማሊ 20 መስከረም ኣብ መሬት ሩስያ ወተሃደራዊ ልምምድ ከም ዝጀመራ ማዕከናት ዜና ቃሊሐን። ኣብዚ ንኣስታት ሓደ ሰሞን ዝቕጽል ሓበራዊ ልምምድ ሰራዊት ቤላሩስ፣ ኣርሜንያ፣ ሚያንማርን ፓኪስታንን እውን ይሳተፉ ምህላዊ ተገሊጹ። ዕላማ እዚ ክሳብ 26 መስከረም ዝቕጽል ልምምድ ዞባዊ ጸጥታ ንምሓስ ምዃኑ ሰመዚ ሩስያን ቻይናን ሓቢሮም። ንሩስያን ቻይናን ከም ጸጥታዊ ስጋት እትገልጸን ኣሜሪካ ነዚ ልዕሊ 80,000 ወተሃደራት ዝሳተፍዎ ዘለዉ ልምምድ ብዕቱብ ከም እትከታተሎ ይእመን። ስትራቴጂካዊ ዝምድንአን ንምድንፋዕ ክሰርሓ ዝጸንሓ ሩስያን ቻይናን ብተዛማዲ ጽቡቕ ወተሃደራዊ ገስጋስ የመዝግባ ምህላወን ይፍለጥ።